ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ሎማዓንቲ ብዛዕባ ሓደ ሓውና ዮናስ ኣ ሽሙ ክዛረበኩም መፅየ። ብዛዕባኡ ኣብቲ ናተይ ቲክቶክ ቻናል ኦረዲ ኣብ ሰዓቱ ሓንቲ ቪድዮ ኣውሪደ ነይረ። ንሱ ኣብ ጀርመን ብሰንኪ ብዙሕ ገበናት ንካልኣይ ግዜ ናብ ቤት ፍርዲ ቀሪቡ ነይሩ። መጀመርታ ነታ መደብ ንስማዓያ። ነዚ ኣብዚ ትሪእዎ ዘለኹም 27 ዕድሚኡ ኤርትራዊ ዮናስ ዓ ኣብ ደሳው ትበሃል ከተማ ናይ ጀርመን ትማሊ ናብ ቤት ፍርዲ ቀሪቡ። ንሱ 6 ዓመት ኣብ እስረ ቤት እዩ ሒሊፍዎ። ቅድሚ 7 ዓመት ምስ ኣርባዕተ ኤርትራዊ ኮይኑ ንሓንቲ 56 ዕድሚኣ ሰበይቲ ሴክሽዋል ዓሚጾማ ሪጋ ገይሮም። ሕጂ ነዚ 6 ዓመት እሱ ንባዕሉ ተፈሪዱ፣ እቶም ብጾቱ ሃማን ንብዙሕ ዓመታት ተኣሲሮም። ሕጂ ብሓድሽ ምስ ወጸ ኣብ ውሽጢ 9 ሰሙን 10 ገበናት ገይሩ። እቲ ሓደ ወገን ብካራ ገይሩ ብብዝሒ ንሰባት ይፈራርሖም ነይሩ። ኣብ ድኳናት ኣትዩ፣ ኣብ ጽርግያ ብማኪና ዝውሩ ዝነበሩ ሰባት ንፖሊስ ምስ መጹ ኣብ ገጾም ትፍ ኢሉ፣ ብኩሉ ወገን በቃ ነቲ ሕጊ ኣብዚ ዓዲ ዘሎ ከኽብሮ ኣይከኣለን። ሕጂ መንግስቲ ጀርመን ክሰጉዎ ደልዮም ብሓድሽ ኣሲሮሞ ኣለዉ። ግን ክስጎ ክእል የለን። ስለምንታይ? ናይ ወረቓቲ ጸገም ስለ ዘለዎ በቲ ሓደ ወገን፣ ከምኡ ድማ ኸኣ በቲ ካልኣይ ሸነኽ ንባዕሉ ካብዚ ሃገር ክወጽእ ስለ ዘይደሊ። ሕጂ ትማሊ ኣብ ቢልድ ሳይቱንግ ሓደ ካብቲ ዝዓበየ ጋዜጣ ናይ ጀርመን ብዛዕባ ዮናስ ሓውና ጋዜጣ ኣውፂኦም። ንሱ ኣብቲ ቤት ፍርዲ ንፎረንዚክ ዝበሃል ናይ ፕሳይኮሎጂ ዝሓመሙ ሰባት እስረ ቤት እዩ ተፈሪዱ። ሕጂ ኸኣ እቲ ሕማም ዘለዎ እንታይ ተባሂሉ? ሺዞፍሬኒ። ሺዞፍሬኒ ዝበሃል ሕማም እንታይ እዩ? ሺዞፍሬኒ ተሓሚምካ ዝተፈላለየ ፐርሶናሊቲ ኣለካ። ሓንሳብ ከም ንእሽቶ ቆልዓ ብሄቭ ትገብር፣ ሓንሳብ ከም ዓብዪ ሰብ፣ ሓንሳብ ከም ዝሓረቀ ሰብ፣ ዝተፈላለየ ፐርሶናሊቲ ኣለካ። ሓደ ሰብ ኣይኮንካ። ሕጂ ከም ዝሓመሙ ሰባት ብብዝሒ ሃማን ንቆልዑት ይቆድሉ ወይ ብዙሕ ሕማቕ ነገራት ይገብሩ ከይትረድኦም። ሕጂ ነዚኦም ኣብ እስር ቤት ክትመልሶም ኣይትኽእልን። ብቅድሚኡ ተኣሲሩ ነይሩ ን6 ዓመት ከም ትሰምዑኹሞ፣ ንሓንቲ ሰበይቲ ምስ ሰለስተ ኣርባዕተ ካልኦት ኤርትራውያን ኮይኑ ዓሚፅዋ ሴክሽዋል። ሕጂ ነዚ ብዙሕ ዓመታት ተፈሪዱ ተኣሲሩ ነይሩ። ብሓድሽ ምስ ወፀ ኸኣ ብዙሕ ገበናት ኣብዚሑ ኣብ ውሽጢ ሓፂር ግዜ ለውጢ ኣርኣየን። ሕጂ ግን ሕማም ስለ ዘለዎ ክኣስርዎ ኣይከኣሉን። ናብዚ ፎረንዚክ ናይ ዝሓመሙ ማለት እስር ቤት እትዮም ኣለዉ። ሕጂ ኣብቲ ቤት ፍርዲ ዝነበረ እሱ እንታይ ኢልዎም ንዖም፣ "ኣነ ኣብዚ ፎረንዚክ ክኣቱ ኣይደልን እየ፣ ንዓይ ተኽኢልኩም ካብዛ ዓዲ ክወፅእ ዕድል ሃቡኒ። ናብ ኤርትራ ኣይኮነን ክምለስ ተልዩ፣ ናብ ኡጋንዳ ክኸይድ ተልዩ።" ሕጂ ኡጋንዳ ኸኣ እቶም ጀርመን ንዑ ናብኡ ክሰድዎ ፍቓድ ኣይሃብዎን። ስለምንታይ? ሓደ ዓዲ ኣይኮነን፣ ሳልሳይ ዓዲ ማለት። ካልኣይ ኸኣ፣ እቲ ናይ ወረቓቱ ጉዳይ ናቱ ንጹር ስለ ዘይኮነ፣ ሕጂ ስቲል ኣብቲ ሕክምና ኣትዩ ኣሎ። ብጣዕሚ ዘሕዝን እዩ። እዚ ሓውና ሕጂ ከሲርናዮ ኢና። ስለምንታይ? ኣብዚ ሕክምና ተኣቲኻ መርፍእ ክትውጋእ ከኒና ኣሎ ብዙሕ ዝህቡኻ። ሕጂ ኣብ ኢዶም ኣትዩ ስለ ዘሎ ግድን ትሶም ዝብልዎ ክገብሮ ኣለዎ። ንሶም ኸኣ ንዓና ኣብ ከምዚ ኩነታት ኣቲና ኣዲክትድ ክንኸውን፣ በቲ ከኒና ናቶም፣ በቲ ዝተፈላለየ መርፍእ ኣሎ፣ መርፍኣት መዓት ገንዘብ ዝረኽብሉ ቢዝነስ እዩ ኣብ ኤውሮፓ፣ ኣብ ጀርመን፣ ኣብ ስዊስ፣ ኣብ ብዙሕ ሃገራት ማለት። ሕጂ እቲ መንእሰይ ክስተውዕል ኣለዎ። ካብ ዮናስ ክንመሃር ኣለና። ከምዚ ዓይነት ህይወት ከቢድ እዩ። እሱ ስኢሉ ኣይኮነን ሕጂ ካብቲ ዓዲ ክወፅእ ደልዩ ዘሎ ወይ ናብ ኡጋንዳ ከይደልዩ ዘሎ። ብዙሕ ኣብኡ ሕማቕ ነገራት ይጓንፎ ስለ ዘሎ። ስለዚ ምስትውዓል ከድሊ እዩ። ኣብዚ ኤውሮፓ ብብዝሒ ናይ ቫይለንስ ገበናት ትገብር ተኾይንካ፣ ከምቲ ብዙሓት መንእሰያት ሕጂ ኣብቲ ፖለቲካዊ ጎስጋስ ዝግበር ዝነበረ ኣብዚ ሚድያ ናብ ከምዚ ዓይነት ነገራት ኮዱ ዝነበሩ፣ ንሰባት ምህራም፣ ፖሊስ ምህራም፣ ንከምዚ ነገራት ትገብር ተኾይንካ፣ እቶም ጻዕዱ ድሕሪ ግዜ እዚ ጽሉል እዩ፣ ናይ ርእሲ ጸገም እዩ ዘለዎ እዮም ዝብሉ። ናብኦም ንዓኻ ካተጎራይዝ ዝገብሩኻ። ሽዑ ሓንሳብ ከምኡ ተጠሚቶምካ፣ ምናልባሽ ናብ እስር ቤት ስለ ዘይትኣቱ፣ ከምዚ ጽቡቕ ተዓዲልካ ገለ ይስምዓካ። ግን እቲ ሕክምና፣ እዚ ፎረንዚክ ዝበሃል ናይ ፕሳይኮሎጂ ዝሓመሙ ሰባት ሕክምና ካብቲ እስር ቤት ይገድድ። ዮናስ ሃማን ንዖም ኢልዎም፣ ወይ ናብ ኡጋንዳ ስደዱኒ፣ ወይ ኸዓ ናብ እስር ቤት ምልሱኒ፣ ናብቲ ኖርማል እስር ቤት ምልሱኒ ኢሉ። ንሶም ብክልቲኡ እምቢ ኢሎሞ። ስለዚ ዓብዪ እንታይ ሽሙ እዩ፣ ክሳራ እዩ። ኣብኡ ተኣቲኻ ህይወትካ ዳርጋ ተባላሺ እዩ። ኣብ እስር ቤት ተኣቲኻ ክትሰርሕ ክእልኻ፣ ክትመሃር ትኽእልኻ፣ ስፖርት ክትገብር ክእልኻ፣ ግዴታ የለን ከኒና ክትወስድ፣ መርፍእ ክትውጋእ፣ ግድን ኣይኮነን፣ ጥራሕ ተድልዩካ ማለት ብናትካ ፍቓድ። ግን ኣብቲ ሕክምና ተኣቲኻ ብሓይሊ እዮም ዝኽቡኻ። እምቢ ተልካዮም ከማን መሊሶም ክኣስሩኻ እዮም፣ ክሃርሙኻ እዮም፣ ኣብኡ መሰል ኣለዎም ክሃርሙኻ። ከምዚ ኣሎ ኢድካ ትእሰረሉ ጉሚ ባንድ ኣሎ ዝገብሩልካ፣ ከምዚ ቬስት ኣሎ፣ ናይ ከምዚ በቃ ዝርብሽ ሰብ ተኢሎም ዝረባሽ ገለ ኣሎ፣ ቬስት ትኽድኖ፣ ከምዚ ሙሉእ ነብስኻ ትኽድኖ ቬስት፣ ኢድካ ተኣሲሩ፣ ሽዑ እቲ ነብስኻ ኩሉ ተኣሲሩ፣ በቃ ኣብ ዝኾነት ጉሚ ሴለ ትበሃል ኣላ፣ ከምዚ ሸላ፣ እቲ መንደቕ ተሪር ኣይኮነን፣ ልክዕ መንደቕ ኣይኮነን፣ ከምዚ ጉሚ እዩ እቲ መንደቕ። ኣብኡ እትውኻ በቃ ትጽለል። ወላ ሓደ ክሕግዘካ ዝኽእል ሰብ የለን። ዳሕራይ ተወሳኺ እንታይ እዮም ዝገብሩ? ከምዚ ቢትሮየር ዝበሃል ኣሎ። ቢትሮየር ንዓኻ ክህቡኻ። ቢትሮየር ሕጂ ብሽምካ ገይሩ ክፍርም ክእል እዩ። ብናትካ ሽም ገይሩ ገንዘብ ክቅበል ክእል እዩ። እቲ ናትካ ገንዘብ ማለት ብሽምካ ገይሩ ኮንትራክት ክኸፍተልካ ክእል እዩ። ብሽምካ ገይሩ ኮንትራክት ናትካ ክዓጽዎ ክእል እዩ። ኩሉ በቃ መሰል ናትካ ዘለካ ኣብዚ ዓዲ ኣብ ኢዱ እዩ። ከም ኣቦኻ እዩ። በቃ ከምዚ ንእሽቶ ቆልዓ፣ ህፃን እንተኾይኑ ሓላፍነት ኣቡን ኣዲኡን ዝወስዱ፣ እሶም ንዑ ዝውስኑ፣ እሶም ንዑ ዝፍርሙ፣ ከምኡ ኢልኩም ክትሓስብዎ ኣለኩም። እዚ ቢትሮየር ዝመጽኣካ ኸዓ ባዕልኻ ኣይኮንካን ትመርጾ፣ ባዕልኻ ኣይኮንካን ከይድካ ትደልዮ፣ ባዕሎም እዮም ዝህቡኻ ንዓኻ ራንደም። እቲ ቤት ፍርዲ ምስ ሓለፈ ሕጂ ዮናስ ኣማን ኣይ ቲንክ፣ ጌጋ ሓበሬታ ክህብ ኣይደልን እየ፣ ግን ኣይ ቲንክ በቲ ኣነ ዝፈልጦ ማለት በቲ ኤክስፒሪየንስ ዘለኒ፣ ሂቦሞ ኣለዉ ሓደ ቢትሮየር። ሕጂ እዚ ቢትሮየር ንዮናስ ዝዛረብ፣ ንዮናስ ዝውስን፣ ኩሉ ማለት እቲ ጉዳያቱ ናይ ገንዘብ፣ ናይ ፋይናንሻል፣ ናይ ኩሉ ዝገብሮ ናቱ ቢትሮየር እዩ። ሕጂ ዮናስ ካብዚ ክወጽእ ኣዝዩ ከቢድ እዩ። ዮናስ ኣይኮነን ጥራሕ እቲ እንኮ ኤርትራዊ ኣብ ከምዚ ጸገም ዘሎ። ብዙሓት ኤርትራውያን ኣብ ናይ ፕሳይኮሎጂ ጸገማት ይኣትዉ ኣለዉ። ሕጂ ነዞም ኣሕዋትና ከመይ ጌርና ንሕግዞም ክንሓስብ ኣለና። እዚ ሚድያ ብዙሕ ናይ ፖለቲካ፣ ናይ ጽልኢ፣ ናይ ነንሒትካ ምጥፋእ ጎስጋስ እዩ ዘለዎ። ኣብቲ ብዙሕ ሚድያ ተሪእናዮ፣ ኣብዚ ዓቢ ወይ ብዙሕ ስራሓት ዝገብሩ ኣብ ዩቲዩብ ናይ ፖለቲካ ሚድያ ኮይኑ፣ ንሕና ግን ነቲ ህዝብና ሞር ክማቕል፣ በበይኑ ክኸውን፣ ኣንጻር ኤርትራዊ ኣንጻር ኤርትራዊ ክሰርሕ ኣይኮናን ኣብዚ ክንግስግስ ዘለና። እዚ ስደት ንባዕሉ ብዙሕ ሽግራት ስለ ዘለዎ፣ ብዙሕ ጸገማት ኣብ ስለ ዘሎ፣ ከመይ ጌርና ሕብረት ፈጢርና ኣብዚ ስደት ከም ኤርትራውያን ብሓንሳብ ንዓቢ፣ ብሓንሳብ ጽቡቕ ህይወት ንነብር ክንሓስብ ኣለና። ፖለቲካዊ ኣፈላላይ ኖርማል እዩ። እቲ ቀንዲ ቃልሲ ግን ወይ እቲ ቀንዲ፣ ነቲ ፖለቲካ ናትካ ኣብ ባይታ ክትሰርሓሉ ዘለካ። ኣብ ኤውሮፓ ኣይኮነን፣ ኣሜሪካ ኣይኮነን። ብዙሓት መንእሰያት ኣብ ዕዳ ኣትዉ ኣለዉ። ሓደ ወዲ ሃማን ዝሓለፈ ግዜ ወፂኡ ይዛረብ ነይሩ፣ 18,000 ዕዳ መፂእኒ፣ ነብሰይ ክቐትል እየ። ከምዚ ትሰምዕ ኢኻ ኣብ ሚድያ። ሕጂ ሃማን ብዛዕባኡ ተዛሪበ ነይረ፣ ኣብዚ ስምዕዋ። ካብ 18,000 ንላዕሊ ዕዳ። 18,000 ገለ መለ። 18,000 ጥራይ ኣይኮነን ከማን፣ ልዑል እየ ከሲረ ኣነ። እንዳ ሓጊዝካኒ። ቴንክ ዩ ስለቲ ጠበቓ ዝገበርካለይ። ክቡራት ኣሕዋት፣ ርእስኹም ኣስርሕዎ። ኣብ ኤውሮፓ ፕራይዝ እናኸበረ ከይድ ኣሎ። ገዛ ክራይ፣ ኤሌክትሪሲቲ፣ መግቢ። ከመይ ጌርና ንደቅና ነዕብዮም ክንዲ ንሓስብ፣ ሕጊ ናይ ጸዓዱ እናረገጽኩም ኣብ ከምዚ ዓይነት ዕዳ ትኣትዉ ኣለኹም። ጸዓዳ ኩሉ ሻዕ ድሕሪ ግዜ እዩ ዝሃርመካ። ኣነ ምስኦም ኣብዚ ተወሊደ ዓብየ፣ ጽቡቅ ገይረ እየ ዝፈልጦ። መጀመርታ ስቕ እዮም ዝብሉ። ኣብ መዓልቱን ሰዓቱን ግን ናትካ ዝግብኣካ መጽዓቲ ክህቡኻ እዮም፣ ተደልዮም ሃማን ካብኡ ንላዕሊ ክቕጽዑኻ ክእሉ እዮም። ያ፣ ትሰምዑ ነይርኩም፣ ዝሓውና ሃማን ኣብቲ ናይ ፖለቲካ ቃልሲ ኣብ ስደት ግበር ዝነበረ ተቐጺዑ፣ እስካብ 18,000 ወይ ካብ 18,000 ንላዕሊ ዕዳ መጺዎ። እቲኦም ምስኡ ዝነበሩ ሰባት ወይ እቲኦም ንዑ ዝመርሕዎ ሰባት ጠሊሞሞ። ኣብዚ ቲክቶክ ወጺኡ ብላይፍ ብዙሕ ይዛረብ ነይሩ። ነብሰይ ይቐትል እየ፣ ሰብ የብለይን፣ በይነ እየ። እሱ እዩ ኸዓ እቲ ንሕና ኩሉ ሻዕ ንብል። ንዓይ ተሪእኹምኒ ብዙሕ ግዜ እቲ ናተይ ምዕዶ ካብ መጀመርታ እሱ እዩ ነይሩ። ዳሕራይ ኣብ ዕዳ ተኣቲኹም፣ ኣብ ጸገም ተኣቲኹም፣ ኣብ እስር ቤት ተኣቲኹም ዝሕግዘኩም ሰብ የለን። እቲ ፖለቲካዊ ጎስጋሲ ወይ እቲ መራሒ ናይቲ ውድብ ምንቅስቓስ ነቲ ናቱ ዕላማ ክሃርም እዩ ዝደሊ። እሱ ኸዓ እቲ ዓዲ በቃ ዝደልዮ ለውጥታት ከምጽእ። ሕጂ እሱ ንቅድሚት እዩ ጥራሕ ዝሓስብ። ድሕሪት ዝተርፍ ሰብ፣ ኣብ ጸገም ዝኣቱ ሰብ ንዑ ጉዳዩ ኣይኮነን። ሕጂ እቲ መንእሰይ ባዕሉ ክነቅሕ ኣለዎ፣ ባዕሉ ክሓስብ ኣለዎ። ነቲ ናቱ ፊቸር ማለት። ንስኻ ቃለስ ተደሊኻ፣ ንፍትሒ ወይ ንድላይካ ማለት ኣብቲ ቦታ ከይድካ ተቃለስ። ሪኢኹሞም ሕጂ ናብ ኢትዮጵያ ከይዶም ኣብኡ ተኣኪቦም ኣኼባ ገይሮም ናብኡ ኺድ፣ ኣብኡ ተሳተፍ፣ ኣብኡ ተዛረብ፣ ኣብኡ ግለ ግበር። ኣብ ስደት ግን ዝስደድ ናይ ባዕሉ ሕጊ ስለ ዘለዎ፣ ናይ ባዕሉ ሲስተም ስለ ዘለዎ፣ ንስኻ ትኸስር፣ ንስኻ ትሰዓር፣ ወላ ሓደ ክሕግዘካ ኣይክእልን እዩ። ተተኣሲርኩም ሓንሳብ ባዕልኹም ካብታ ጉድጓድ ክትወፁ ዘለኩም፣ ወላ ሓደ ክሕግዘኩም ኣይክእልን እዩ። ፔቲሽን ጌርካ፣ ገንዘብ ኣዋፂኻ፣ ጎፉንሚ ጌርካ ዝፍጠር ለውጢ የለን። ሕጂ ብዙሓት ሰባት ንዓይ ይጸልኡኒ ከምዚ ኢለ ስለ ዝዛረብ። ኣነ ግን ከም ሓደ ኣብ ጀርመን ዝተወለደ ኤርትራዊ እቲ ኣብዚ ዘሎ ፋክት ክነግረኩም ዝኽእል። ክሕሱ ኣይክእልን እየ። ኣነ ኔቨር ወፅየ ቃልሲ ተዋብልዎ፣ ከምዚ ግበሩ፣ ህግደፍ ኩኑ፣ ኢሳያስ ወይ ሞት በሉ ኢለኩም ኣይፈልጥን እየ። ከምኡ ኢለ ኣይፈልጥን እየ። ኣነ ነቲ ቃልሲ ናትኩም ወይ ንስኹም ትገብሮ ኣይዕንቅፎን እየ። ሰብ ናጻ እዩ፣ ድላይ ይግበር። ግን ኣብዚ ዓዲ ዘሎ ነገር ክነግረኩም ኣለኒ። ከም ሓደ ኣብ ዝተወለደ ብፍላይ እቲ ዘሎ እየ ነግረኩም። እቲ ፋክት ማለት ፋንታዚ መፅየ ክትእሰር ኢኹም ስኢለ ከምኡ ይብለኩምን እየ። እቲ ሕጊ ከምኡ ስለ ዝኾነ፣ እስኻ ፖለቲካዊ ፀገም ኣለካ፣ ኣብቲ ቦታ ከይድካ ተቃለስ። እቲ መንግስቲ ከማን ከምኡ እዩ ዝብለካ። እዚ ዓዲ ንኩሉ ስደተኛ ዕድል እዩ ዝህቦ። ብትሕቲ ሕጊ ክነብር፣ በቲ ሲስተም ናይዚ ዓዲ ክነብር፣ ክሰርሕ፣ ህይወት ክፈጥር፣ ሓዳር ክገብር፣ ስድራ ክገብር፣ ክወልድ፣ ትምህርቲ ክመሃር፣ ሞያ ክሕዝ፣ ዩኒቨርሲቲ ክመሃር። ንዑ እዚ ዓዲ፣ እዚ ናይ ስራሕ ዓዲ፣ ካፒታሊዝም እዩ። ሕጂ ንስኻ ተቓላሳይ እየ ትብል ተኮይንካ፣ ሬቮሉሽኔር እየ፣ ከም በዓል ቼ ጌቫራ፣ ፓትሪስ ሉሙምባ፣ ኔልሰን ማንዴላ፣ እዚኦም ኣብ ኩርዲስታን ዘለዉ፣ ኣብ ኣልባንያ ዘለዉ፣ ኣብ ራሻ ዘለዉ፣ መዓት ተቓለስቲ ኣለዉ ኣብዛ ዓለም። ኩሎም ኣብ ባይታ እዮም ዝቃለሱ። ክትውስን ኣለካ፣ ወሳኒ ክትኸውን ኣለካ። ስኢልካ ካብ ክልተ ነገራት፣ ሓንሳብ ትሰርሕ፣ ሓንሳብ ትቃለስ፣ ሓንሳብ ትምህርቲ ትምሃር፣ ሓንሳብ እምኒ ትድርቢ፣ ከምዚ ኢልካ ህይወት የለን ኣብ ኤውሮፓ ወይ ኣሜሪካ። ሕጂ ንዓይ ክትጸልኡኒ ይብልኩምን። ኩሉ ሻዕ ኣነ መጽየ ተተዛሪበኩም፣ ቀትለካ ኢና፣ ክሓርደካ ኢና፣ ከምኡ ኢለ ይሰርሕኒ። ኣነ ከማን ስቕ ተኢለ፣ ስቲል ክትእሰር ኢኹም። ኣነ ኣይኮንኩን ይእስረኩም ዘለኹ፣ እቲ ሲስተም እዩ። ሕጂ እቲ ሲስተም ተረድእዎ። ኣነ በቲ ሲስተም ይመጻኩም ዘለኹ፣ በቲ ፋክት ኣሕዋተይ ስለ ዝኾንኩም ኸዓ ይነግረኩም። ኣነ ብጀርመን ክዛረብ ክእል እየ፣ ብእንግሊሽ ክዛረብ ክእል እየ። ጸዓዱ ግን ንዓይ ኣሕዋተይ ኣይኮኑን። ኤርትራውያን እዮም ኣሕዋተይ። ስለዚ ብዛዕባ እቲ ኩነታት ናይዚ ዓዲ ኣፍልጦ ስለ ዘለና ንዛረብ ኣለና። በቃ ሓሳባትኩም ኣብቲ ኮመንት ጸሓፍዎ። ኣብዚ ናተይ ሚድያ ኣነ ብዛዕባ ከምዚ ነገራት ንዓና ዝጠቕመና እየ ክዛረብ ዝደሊ። ዝተፈላለየ ካብዞም ተወጺዖም ዘለዉ ሰባት ከማን ምስ ግዜ ክረኽቦም እየ ዝደሊ፣ ክሕግዞም ክፍትን እየ ዝደሊ። ከምኡ ዓይነት ስራሕ እየ ክሰርሕ ዝደሊ። ኣነ ኣብዚ ስደት ብፍላይ በቲ ዘለኒ ኤክስፔሪየንስ ነቶም ኣሕዋተይ ጠፍኡ ዘለዉ፣ ኣብ ጸገማት ዘለዉ ክሕግዞም፣ ካብቲ ጉድጓድ ከውጾም።